مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلامن تعنان عخم يخون أبا مل عالم كنكم نمستيات بيتنا أبا مكتتال اتركبو كبرات تخطاتلتنا كما يتوعلو نايلو مقدام عسران كلتان تكمتي خلت الشحن عسران كلتان مدبنا حجي إجمرالو مسانا تصنحو صباح سوني 24 تقمتي 2022 اب دبوب افريقيا ككايت تمديبو اب زلو ዘተ-ሰላም لعلوت مرحتي منغست كلل تگراين فدرالاوي منغست ايتوبيان كساتفو مخانوم يگلصالو اجانس فرانس برس تبهل عبي مع كنزينا كم صبصبون تدا اخوينو اتوم اب گچ زركبو كلتي ام وگنات لو خاتوم بمزداد تراخيبوم اتي دماو كينات بخمي بسلام كعرف يقل اب زبل زعبا كزتي ام ካብ ወገን ትግራይ ኣብዚ ሒዝናዮ ዘለና ሰሙን ፕሮፌሰር ክንድያ ገብሪ ህይወት ልኡኻት ትግራይ ንሶኒ ኣብ ዘተ-ሰላም ክሳተፉ ምዃኖም ንኣጃንስ ፕረስ ዝሓበረ ኮይኑ ሚኒስትር ጉዳያት ወፃኢ ኢትዮጵያ እውን ንሶኒ ልኡኻቱ ክሰድድ ከም ዝወሰነ ኣቐዲሙ ገሊጹ ከም ዝነበረ ይዝከር ኣመኻሪ ሃገራዊ ድሕነት ቀዳማይ ሚኒስትር ኣምባሳደር ሬድዋን እቲ ዘተ-ሰላም ንሶኒ ክካየድ ምዃኑ ካብ ሕብረት ኣፍሪቃ ከም ዝሰምዑ ኣፍሊጡ ነይሩ እቲ ኣምባሳደር ኣብቲ ዘተ ንምስታፍ ዘለና ቃል ደጊምና ኣረጋጊፅና ኣለና ክብል ኣብ ትዊተር ገጹ ሓቢሩ ኣሎ እዚ ኣብ መንጎ ክልቲኦም ወገናት ዝሕሰብ ዘሎ ዘተ-ሰላም እቲ ኩናት ብዝተፈላለየ ግንባራት እናተጋደደ ኣብ ዝኸደሉን ቅትለትን ምምዝባልን ሰላማውያን ሰባት ኣብ ዝግለፀሉ ዘሎ እዋን እዩ ጎኒ ጎኒ እዚ ድማ ባይቶ ፀጥታ ሕቡራት ሃገራት ብዛዕባ እቲ ዝካየድ ዘሎ ኩናትን ኣብ ልዕሊ ሰላማውያን ሰባት ዝፍፀም ዘሎ መጥቃዕትን ኣብ ዕፁው ከም ዝዘራረብ ኣፍሊጡ ኣሎ ባይቶ ሰላምን ፀጥታን ሕብረት ኣፍሪቃ እውን ትማሊ ኣኼባ ዘካየደ ክኸውን ከሎ ነቲ ዘተ ክመርሕ ትፅቢት ዝግበረሉ ፍሉይ ልኡኽ ቀርኒ ኣፍሪቃ ኦሉሰንጉን ኣባሳንጆ መግለፂ ሂቡ ሕብረት ኣፍሪቃ ኣብ ቀረባ እዋን ኣብቲ ብዝተፈላለዩ ግንባራት ዝተጋደደ ኩናት ስክፍታ ከም ዘለዎ ምግላፁ ስዒቡ መራሕቲ ትግራይ ቅድሚ ክልተ ሰሙን ብኮሚሽን ሕብረት ኣፍሪቃ ዝወፀ መግለፂ ብኣውንታ ከም ዝቕበልዎ ኣፍሊጦም ነይሮም ሕብረት ኣፍሪቃ ቅድሚ 14 መዓልታት ፈደራላዊ መንግስቲ ኢትዮጵያን ትግራይን ኣብቲ ኣብ ደቡብ ኣፍሪቃ ክካየድ ተወጢኑ ዘሎ ዘተ-ሰላም ክሳተፉ ምፅውዑ ስዒቡ ክልቲኦም ወገናት ክሳተፉ ድልውነት ከም ዘለዎ ምግላፆም ይዝከር ይኹን እምበር እቲ ዘተ ብሰንኪ ሎጂስቲካዊ ፀገማት ዝብል ዘይንፅር ምኽንያት ከም ዝተናውሐ ይፍለጥ ብተወሳኺ ምስ ሕብረት ኣፍሪቃ ላዕለዋይ ወኪል ቀርኒ ኣፍሪቃ ኦሉሰንጉን ኣባሳንጆን ምክትል ፕረዚደንት ደቡብ ኣፍሪቃ ዶክተር ፋምዚለ ምላምቦ ኣብቲ ዘተ ክሳተፍ ትፅቢት ዝግበረሉ ዝነበረ ኬንያታ ኣብ መወዳእታ ከምዘይሳተፍ ኣፍሊጡ ነይሩ እሁሩ ኬንያታ ኣብቲ ዘተ ክካየደሉ ተሓሲቡ ዝነበረ መዓልቲ ካልእ ትሑዝ መደብ ከም ዘለዎን ክሳተፍ ከም ዘይክእልን ብምግላፅ ኣብ መፀአ ግን ኣብ ኣቃወማን ኣፈፃፅማን ናይቲ ኣኼባ ከምኡውን ብዛዕባቶም ዝተዓደሙ ኣዛተይቲ መብርህ ክወሃቦ ከም ዝሓተተ ይዝከር ሕብረት ኣፍሪቃ ሕብራት ሃገራት ሕብረት ኣውሮጳን ኣሜሪካን ኣብ ኩናት ዘለዉ ወገናት ተኽሲ ደው ኣቢሎም ናብቲ ዘተ ክምለሱ ይፅውዑ ኣለው ክልተ ዓመቱ ዝመልአ ኩናት ትግራይ ግን ብሰላም ክዓርፍ ይኽእል ድዩ ዝብል ሕቶ መልሲ ተሳኢንዎ ኣሎ መንግስቲ ኢትዮጵያን መሻርክቱን እቲ ኩናት ኣብ ናይ መወዳእታ ምዕራፉ በፂሑ እዩ ደጊም ኩሉ ነገር ተዛዚሙ እዩ ብሓይልና ንመላእ ትግራይ ተቆፃፂርና መኸተምታ ክንገብረሉ ኢና ክብሉ ከለዉ ብወገን ትግራይ ከዓ ቃልሲ ህዝቢ ቦታታት ስለዝተቆፃፀርካ ዝቁፀ ኣይኮነን ኩናት መወዳእታ የብሉን ኣብ ዝጥዕመና ቦታን ሰዓትን መሪፅና ቃልስና ኣሐይልና ክንቅፅል ኢና ይብሉ ኣብዚ ቀረባ መዓልታት ብፍላይ ሓንቲ ካብ ዓበይቲ ከተማታት ትግራይ ዝኾነት ከተማ ሽረ ኣብ ኢድ ሰራዊት ፈደራልን መሻርክቱን ድሕሪ ምውደቓ መንግስቲ ኢትዮጵያ ንቕድሚት ገፀይ እናመረሽኩ ክሳብ መቐለ ክበፅሐ ነቶም ዝደልዮም ቀቲለን ማሪኸን ከዓ ብዓወት ክወፅየ እናበለ ሞራል ገይሩ ከም ዘሎ ይሕበር ኣሎ
ቀድሚ ክልተ ዓመታት ብተመሳሳሊ መንግስቲ ኢትዮጵያ ብኩሉ ግንባራት ሰራዊቱ ብምክታት ንርእሰ ከተማ መቐለ ሓዊስካ ንኩለን ከተማታት ትግራይ ተቆፃፂርወን ነይሩ እዩ። ፀኒሑ ግን ሓያል መኸተ ኣጋጢሞ ተመሊሱ ካብ ትግራይ ወፂኡ ጥራሕ ዘይኮነ ክሳብ ኣፍ ደገ ኣዲስ ኣበባ ኣንሳሒቡ ነይሩ። መንግስቲ ኢትዮጵያ ኣብቲ እዋን ካብ ትግራይ ዝወፀሉ ምክንያት ክገልፅ እንከሎ ሓረስቶት ብሰላም ክሓርሱ ዕድል ንምሃብ እየ ኢሉ ነይሩ። በዚ ከዓ ኣብ ማሕበረሰብ ዓለም ከም ደላይ ሰላም ኮይኑ ዲፕሎማስያዊ ፀወታ ክፃወት ፈቲኑ ነይሩ። ቀንዲ መሻርክቱን ሃንዳስ ዝኩናትን ከም ዝኾነ ዝንገረሉ ስርዓት ውልቀ መላኪ ኢሳያስ ኣፈወርቂ ኣብዚ ጉዳይ ኢድ ከም ዘይብሉ ንምምሳል ቃል ከየምለቐ ብውሽጢ ውሽጢ ናይ ኩሉ ዝከኣሎ ይቃለስ እኳ እንተሃለወ ተግባራቱ ግን ካብ ማሕበረሰብ ዓለም ኣይተኸወለን። ምልእቲ ኤርትራ ብግፋን ማእሰርትን ሓሚሱ ከተማታትን ገጠራትን ኤርትራ ብሰራዊት ኣምሓራ ኣዕለቕሊቑ ህዝቢ ኣብ ጭንቀትን መከራን ሸሚሙ ከብቅዕ ኤርትራ ደሴት ሰላም እያ እናበለ ምሕጫጭ እውን ኣየቋረፀን። ቅድሚ ክልተ ዓመታት እውን እንተኾነ ስርዓት ግደፍ እዚ ኩናት ውሽጣዊ ቅልውላዊ ኢትዮጵያ ዝወለዶ እምበር ንኤርትራ ዝምልከት ኣይኮነን፣ ስለዚ ስመይ ኣይተልዕሉን እዩ ይብል ነይሩ። ንኣዋርሕ ኣሉ ክብል ድሕሪ ምፅናሕ ከዓ ኣብ ኣሕመድ ንተወከልቲ ህዝቢ ኣብ መድረኽ ቀሪቡ ለብዘበን ኤርትራ እንተዘይትሕግዘና እንታይ መዋሓጠና መንግስቲ ኤርትራ ዝወዓለልና ውዕለት መግለፂ ይርከቡን እዩ ክብል ተኣሚኑ። ስርዓት ግደፍን ኣጫፈርቱን ከዓ እወ ሮኬት ናብ ኤርትራ ምስ ተደርበየልና ኣብ ኩናት ኣቲና ክብሉ ተሰሚዖም። ኣብ ኩናት ትግራይ ዝለዕለ ኢድ ሒዙ ዘሎ ስርዓት ግደፍ ኣብዚ ሕጂ ክካየድ ተመዲቡ ዘሎ ናይ ሰላም ዘተ ተሳታፊ ኣይኮነን። ደቡብ ኣፍሪቃ ንመንግስቲ ኢትዮጵያን መንግስቲ ክልል ትግራይን ጥራሕያ ዓዲማ ዘላ። ተንተንቲ ፖለቲካ ቀርኒ ኣፍሪቃ ነዚ ናይ ሰላም ርክብ ኣድማዓነቱ ብዙሕ ከም ዘይኮነ ይገልፁ እኳ እንተኾኑ ምክያዱ ግን ከም ኣውንታ እዮም ዝርእይዎ። ቅድሚ ሕጂ እዞም ክልተ ተጓነፅቲ ወገናት ኣብ ጅቡቲ ተረኺቦም ተላዚቦም ነይሮም። ይኹን እምበር እቲ ዘተ ብዘይፍረ እዩ ተበቲኑ። ንዝመፅእ ሶኒ ተመዲቡ ዘሎ ዘተሰላም ከ እንታይ ክወልድ እዩ ብሓባር ክንሪኦ ኢና። ክቡራት ተኸታተልቲ መስትያት ቤትና ንሎሚ ቀዳም 22 ጥቅምቲ 2022 ተመዲቡ ዝነበረ መደብና ኣብዚ ተዛዚሙሎ። ኣብ ቀረባ መጻኢ ብካልእ መደብ ክሳብ ንራኸብ ሰላም። مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتات كعلى محتلتات الحزاء بذكرها سكبر أب إننا ترى الوقت التغرب مدى بيا كفوت لساني من يوز عطواني هاي سجد عني عبد أقوت ملاخي أوخ يقنا مستلي فتحي